ሰላም ዝኸበርኩም ሰማዕትን ተኸታተልትን፣ ናይ ሎሚ ጽሑፍ ብዛዕባ ዕዙዝነት ምጽራይ ማለት ምርግጋጽ ሓቅነት ምንጪ ሓበሬታ ክኸውን እዩ። ሰናይ ምክትታል። ሓበሬታ መቸም ብብዙሕ መንገዲ እዩ ዝፍኖ። ንኣብነት ብሬድዮ፣ ቴሌቪዥን፣ መጽሓፍ፣ ጋዜጣ፣ ኢንተርነት፣ ፌስቡክ፣ ዩቱብ ወዘተረፈ። እቲ ቀንዲ ኣገባባት ንምርግጋጽ ሓቅነት ወይ ሓደ እነንብቦ ወይ እንሰምዖ ከምኡውን እንሪኦ ሓበሬታ ሓቅነቱ ንምርግጋጽ ክንሓቶ ዝግባኣና ነገራት ከም ዘሎ ከነስተውዕል ይግባእ። እሞ እቶም ሓሙሽተ ብቐዳምነት ከም ሕቶታት ክለዓሉ ዝኽእሉ፣ መን እዩ ሓላፍነት ዝወስድ ብዛዕባ እቲ ዝተዘርግሐ ሓበሬታ? ብዛዕባ እንታይ እዩ ኸ እቲ ሓበሬታ? እዚ ሓበሬታ ኸ ንመን ወይ ንኣየናይ ክፍሊ ሕብረተሰብ እዩ ኣነጻጺሩ ዘሎ? መዓስ ዝተዋህበ ሓበሬታ እዩ ኸ? ወሃቢ ሓበሬታ ማለት ጸሓፊ ወይ ደራሲ ስለምንታይ ነዚ ሓበሬታ ይህበና ኣሎ? ዝብሉ ክኾኑ ከለዉ ዝርዝራቶም ነዚ ይመስል። እታ ቀዳመይቲ ሕቶ፣ መን እዩ ሓባሪ? እዚ ሓበሬታ ዝህበና ዘሎ ሰብ ወይ ትካል ብዛዕባ እቲ ዝህበና ዘሎ ሓበሬታ ፍሉይ ፍልጠት ኣለዎ ዶ? ፍሉጥ ኣካል ማለት በዓል መዚ ወይ ትካል ወይ ውድብ ብድሕሪኡ ነቲ ምንጪ ሓበሬታ ኣሎ ዶ? መን ምዃኑ ብምፍላጥከ ብዝተፈላለየ መንገዲ ነዚ ሓባሪ ክንረኽቦ ይከኣል ዶ? እታ ካልኣይቲ ሕቶ፣ ትሕዝቶ እቲ ሓበሬታ እንታይ እዩ? እቲ ትደልዮ ዘለኻ ሓበሬታ ንሱ ድዩ? ሓቀኛ ሓበሬታን ልክዕን ኮይኑ ዕላምኡ ዘነጸረ ማለት ኣብ ውዱእን ሓቀኛን ነገራት ዘተኮረ ድዩ? ዕምቀትን ስፍሓትን ትሕዝትኡ ከመይ ትመዝኖ? ነቲ ዝተደልየ ኣርእስቲኸ ሸፊኑ ዶ? እቲ ዓይነት ጽሑፍ ስነ ፍልጠታዊ ወይ ከዓ ብምርምር ዝተረጋገጸ ጽሑፋት ዶ ኣለዎ? እቲ ጽሑፋት ካብ ዝመጸሉ ምንጭታት ወይ ዝተረኽበሉ መበቆላት እናጠቐሰ ዶ ይሕብር? ሳልሰይቲ ሕቶ፣ ዕላማ ወይ ታርጌት እቲ ጽሑፍ ወይ ሓበሬታ ናበይ ገጹ እዩ? ናብ ተመራመርቲ፣ ናብ ሓፈሻዊ ሕብረተሰብ፣ ተምሃሮ ወይስ ካልኦት? ብኸመይ ኣገባብ እዚ ሓበሬታ እዚ ነቲ ትደልዮ ዘለኻ ጽሑፍ ኣማሊኡልካ? ራብዐይቲ ሕቶ፣ ዕድመ ምንጪ ጽሑፋት ማለት መዓስ ዝተዳለወ እዩ ዝጥቀመሉ ዘለኻ ሓበሬታ? መዓስ ዝተዘርግሐ ሓበሬታ? መዓስ ዝተጻሕፈ ወይ ዝተፈነወ ሓበሬታ እዩ? እዋናዊ እዩ፣ ነዚ ተደልዩ ዘሎ ሕቶ ዘማልእ ሓበሬታ እዩ ዶ ትብል? ዕድሚኡ ዝሓለፈ ሓበሬታ ሓቅነቱ ወይ ተኣማንነቱ ከጠራጥር ይኽእል እዩ፣ ምኽንያቱ ቅድም ዝነበረ ነገራት ክቀያየር ስለ ዝኽእል። እታ ናይ መወዳእታ ሓሙሸይቲ ሕቶ ንምጽራይ ሓቀኛነት ናይ ሓደ ምንጪ ሓበሬታ፣ ስለምንታይ ከ እዚ ጸሓፊ ወይ ደራሲ ወይ ሓባሪ ነዚ ሓበሬታ ዝህበና ዘሎ? ክሕብረና ደልዩ? ከላልየና ምስ ሓደስትን ምህዞን ምርምርን? ክጸልወና ኣብ ህይወትና? ወይስ ክሸጠልና ክሕግዘና? እሞ ዝኸበርኩም ሰማዕትን ተኸታተልትን፣ እዘን ሓሙሽተ ሕቶታት ኩሉ ግዜ ክንጥቀመለን ኣዝዩ ኣገዳሲ እዩ። ምኽንያቱ እቲ ንረኽቦ ሓበሬታ ሓቀኛን እሙንን ምዃኑ ንምርግጋጽ ማለት እዩ። ምንጪ ጽሑፈይ ኣገባብ ምልላይ ሓቀኛነት ምንጪ ጽሑፋት ዝብል ካብ ዌብሳይት ወይ መርበብ ሓበሬታ ናይ ኡምዮ ዩኒቨርሲቲ ወሲደ ዝተርጎምክዎ እዩ ነይሩ። የቐንየለይ። እሞ ዝኸበርኩም ሰማዕትን ተኸታተልትን፣ ኣብ ካልእ ኣጋጣሚ ምስ ካልእ ጽሑፋት ብሰላም የራኽበና እናበልኩ፣ ኩሉ ሰናይን ጥዑምን እምነየልኩም። የቐንየለይ። ሮቤል ዮሃንስ ዛራ፣ ወደሓንኩም።